ንጸሊ። ወሰማያዊ ኣቦና፣ ኩሉ ክብሪ፣ ኩሉ ዕቤት፣ ኩሉ ግርማ፣ ኩሉ ውዳሴ፣ ኩሉ መንግስትን ስልጣንን፣ ኩሉ ኣምልኾ ብሓቅን ብመንፈስን ብስም ጐይታና የሱስ ክርስቶስ ሕጅን ንዘለኣለምን ንኣኻ ይኹን። ምሕረትካ በዚ መዓልቲ እዚ ኣዝዩ ዓቢ። ከምቲ እዚ ኩሉ ዓመታት ዝጾርካና፣ በዛ መዓልቲ እዚኣ ኸኣ ጼርካና ኣሎኻ እሞ፣ እንታይ ውሬታ ከም ንመልሰልካ እኳ ኣይንፈልጥን። ግን ካብ ምሉእ ልብና እዩ። ምስቲ ኩሉ ሕጽረትና፣ ካብ ውሽጢ ልብና ብዓብዪ ሃረርታ፣ ስም እግዚኣብሔር ኣምላኽና ይዕበ ይኽበር፣ መንግስቱ ኸኣ ትስፋሕ ኢልና ድምጽና ናባኻ ነምጽእ። በዛ እዋን እዚኣ ኸኣ ቅብኣትካ ሃብ፣ ደገፍካ ሃብ፣ ዕዮኻ ባርኩ፣ ዝስበኽ ዘበለ መልእኽቲ፣ ዝመሃር ዘበለ ትምህርቲ ቃልካ፣ ንምድሓን ነፍሳት ከተዘውትሮ፣ ብዙሓት ከኣ ምሳኻ ሰላም ክረኽቡ ኣሚንና ኣሎና። ምስ ኩልና ኩን፣ ብስም ጐይታና የሱስ። ኣሜን። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንቶስ፣ 10ይ ምዕራፍ፣ ፍቕዲ 12ን 13ን። ከምዚ ይብል፣ ስለዚ እቲ ደው ኢሉ ዘሎ ዚመስሎ ከይወድቕ ይጠንቀቕ። ሰብ ኪጾሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ እሞ፣ ምስቲ ፈተናኹም ምጽዋሩ ምእንቲ ክትክእሉስ፣ መውጽኢ ገይሩልኩም ኣሎ። ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ። ኣርእስቲ መልእኽትና፣ እቲ የሱስ ዝበሃል ኣብ ግዜ ፈተና። ስለዚ ካብዛ ጥቕሲ ዘንበብናያ፣ እታ ቀዳመይቲ ሓሳብ እዚኣ ከተስተውዕሉ ይደሊ። ኩሎም ደቂ ኣዳም ብፈተና፣ ብመከራ፣ ብጻዕሪ ከይሓለፉ እዛ ህይወት እዚኣ ከም ዘይሓልፍዋ። ፈተና ባዕሉ ሓጢኣት ኣይኮነን። ነቲ ዝፍትነካ ዘሎ ነገር እንተ ደኣ፣ ነቲ ዝፍትነካ ዘሎ ነገር ብኡ ክትንብርከኽ እንተ ፈቐድካ ግን በደል ይኸውን፣ ትሰዓር። ቅድም ክርስቶስ ባዕሉ ኣለኩም፣ ጸግኡ ኣለኩም፣ ደም ገንሸል ከኣ ኣለኩም፣ ኣብ ልዕሊ ኩሉ ዘዐውተኩም። ኣይኮነን ዶ ዝጋጠመኩም ፈተናስ፣ ኣብ ልዕሊ እቲ ፈተና ዘምጽኣልኩም ዘሎ ዲያብሎስ እውን ትዕወቱ ኢኹም። ዓወት ናትኩም እዩ። ረኣዩ ኸኣ እቲ ጽሑፍ ዝብል ዘሎ። እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ማለት፣ ገለስ ብቕልጽሞም ዝስዕሩ መስሎም ኣሎ፣ ወይ ከዓ ብክእለቶም ዝስዕሩ ይመስሎም ኣሎ። እምበኣር ኣስተውዕሉ። ኣብ ኣምላኽ ብቕልጽምና ኣይኮነን፣ ብትምህርትና ኣይኮነን፣ ብጥበብና ኣይኮነን፣ ብጸጋ ክርስቶስ ብስሙ ኢና ንዕወት። ምኽንያት ዓወትና ኣብ ዝበጽሓና ዘበለ ፈተና ድማ እዚ እዩ። ቅዱስ ስሉስ ኣምላኽና ዝፋኑ ኣብ ልብና ገይሩ ኣሎ። በዚ ምኽንያት እዚ ንኹሎም ስልጣናት ምድርን ስልጣናት ጸልማትን ብስም የሱስ ክርስቶስ ነንበርክኾም፣ ንዕወተሎም። እንተ ደኣ ምርጫኻ መገዲ ገዛእ ርእስኻ ክትከይድ ኮይንካ፣ ኣይትዕወትን ኣይትዕወትን። ብስም የሱስ ክርስቶስ ግና ዘይትኽእልዎ ነገር የልቦን። ረኣይዋ እታ ጥቕስና። ሰብ ክጸሮ ዘይክእል ፈተና ኣይበጽሓኩምን። ከቢድ ይመስል። ካብቲ ከቢድ ፈተናና ግና መለክዒ መስፈሪ ዘይብሉ ቅልጽም ጸጋ ኣምላኽና ኣሎ። መን ንጸጋ ኣምላኽ ክቃለሶ ይኽእል? መን ከ ንጸጋ ኣምላኽ ደረት ወይ ዕንቅፋት ክገብረሉ ይኽእል? ግን ኣምላኽ ኣዝዩ ተጻዋርን ዕጉስን ስለ ዝኾነ፣ ግዜ ይወስድ። ንሱ ጥራይ እውን ኣይኮነን። ዘለኣለም ስለ ኣጸቢቑ ዝፈልጣ ይጾረና። ብዘይ ብኡ ክንመውት ኣይደልየናን። ተሳዒርና ክንመውት ስጋዊ ሞት፣ እንተ ተሳዒርና ኸኣ መንፈሳዊ ሞት ክንመውት፣ በዚ ኩሉ ከምዚ ክንከውን እውን ኣይደልን። እንተ ደኣ ኣብ መንፈሳዊ ህይወትና ዕዉታት ኮይንና ግን፣ ስጋዊ ሞት ዕረፍቲ እዩ ነቲ ኣማኒ። ጎይታና የሱስ ክርስቶስ ባዕሉስ ብስጋ ዶ ኣይሞተን? መስዋእቲ ገንሸል ኣምላኽ ኮይኑ በጃና ሓሊፉ ዶ ኣየተዓረቐናን? ምእንቲ ንሕና ህይወት ክንረክብ ከኣ ንሱ ንሞት ጠረስረስ ኣቢሉ በታቲኽዋ መሰስ ኢሉ ወጸ። ኣቐዲሙ ከም ዝበሎ ከኣ ኮነ፣ ኣነ ትንሳኤን ህይወትን እየ። እቲ ብኣይ ዝኣምን እንተ ሞተ እኳ በታ ዳሕረይቲ መዓልቲ ከተንስኦ እየ ዝበሎ ቃል ተፈጸመ። ቅድሚኡ እውን ንደቂ መዛሙርቲ ኢልዎም እዩ፣ ከበርትዖም፣ ክሃንጾም። ብዝምህሮም ዝነበረ ትምህርቲ ሓቂ እናተጋደለ ከሎ፣ ከይስንብዱ ምእንቲ እዚ ኢልዎም እዩ። ኣነ ህያው እየ እሞ፣ ንስኻትኩም ከኣ ህያዋን ክትኮኑ ኢኹም። ካብ ጸጉሪ ርእስኹም ሓንቲ እኳ ኣይትወድቕን። ስም እግዚኣብሔር ኣምላኽና ይባረኽ። በቲ ሓይሊ ዝህበና ክርስቶስ ንዝበጽሓና ስደትን ሓሳረ መከራን ንስዕሮ። ዝዓል ረኣዩ። ክንስከምዎ ዘይትኽእሉ ፈተና ወይ ሽግራት ኣይበጽሓኩምን እዩ። ኩሉ ካብ ፈተና ሓልፍ። እንታይ ከሎ ኣብዚ ጥቕሲ ከተስተውዕሉላ ዝግባእ? እሙን እዩ። ኣብቲ ግዜ ፈተናናን ጻዕርናንሲ ኣይክወልን እዩ። ተኸዊሉ እንተተሰምዓና ኸኣ ናትና ስምዒት ደኣ እዩ ከዐሽወና ዝጋደል ዘሎ እምበር፣ ንሱስ እሙንን ሓቀኛን እዩ እሞ፣ ኣዒንቱ ናባና ኣቢሉ ጠሚቱ ኩላ ስጉምትና ይሕልዋ። ስሙ ይባረኽ። ምስቲ ፈተናኹም ምጽዋሩ ምእንቲ ክትክእሉስ መውጽኢ ገይሩልኩም ኣሎ። ርግጽ፣ ፈተና ዶ ብርትዕ ሓንሳእ ዓቕልኻ ጸብብ፣ ጽልምት ዝበለ ዶ መስል፣ ግን ቀጺልካ ትልምኖ እሞ፣ ኣብኣኻ ተመርኲሰ፣ ብኣኻ ተኣሚነ፣ ብኣኻ ተተስፍየ ኣለኹ ኣምላኸይ ምስ በልኩምዎ፣ ጸልማት ይቕንጠጥ፣ ብርሃን ይደምቕ። ስም እግዚኣብሔር ኣምላኽና ሕጅን ንዘለኣለምን ይባረኽ። ስቓይ ፈተና ንኹሎም ደቂ ሰባት ይበጽሖም። ሓጥኣን ረሲኣን ይሳቐዩ፣ ጻድቃንን ቅዱሳንን ከኣ ይሳቐዩ። እታ ሓንቲ ፍልልይና ግና፣ ጻድቃን ምስ ምልኣት ጸጋ ኣምላኽና ኢና ንሳቐ። ሓጥኣንን ረሲኣንን ግና ብዘይ ጸጋ ኣምላኽ ይሳቐዩ፣ ደገፍ የብሎምን። እምበር ኣብዛ ህይወት እዚኣ ክትዕወቱ እንተኾንኩም ኩልኹም ነዚ መልእኽቲ ጎይታ ትሰምዕዎ ዘለኹም፣ ብዘይ ጎይታ ዓቕምኹም ሒደት እዩ። ብቕልጽምና ኢልካ ዝውጻእ ኣይኮነን። ደርፊ ዓያሹ እዩ ንሱ። ኣየናይ ይዓቢ? ቅልጽም ሓመድ ዶ ቅልጽም ፈጣሪ? ኣይንዓሹ እምበኣር። ዲያብሎስ ኣዒንቶም ስለ ዘዐሮምሲ እንታይ ይብሉ ከም ዘለዉ እውን ኣይፈልጡን እዮም ብዙሓት። እቶም ዓይንኹም እተኸፍተ ሳላ ናብ ክርስቶስ ምምጻእኩምን ምእማንኩምን ግና ኩሉ ረድኤት ካብኡ ስለ እተቐበሉ ክዕወተልኩም ኣይኮነሎምን እዩ። እወ፣ ዝበጽሓኩም ዘበለ ፈተና ልዕሊ ዓቕምኹም ኣየፍቅድን እዩ። ገለ ቤት ማእሰርቲ ከዱ እሞ ንእኡ ዝሓልፍ ጸጋ ሃቦ። ኣመንቲ ዘይኣትዎ ሓዊ የለን። ንገለ ኸኣ ንሞት ገጽ ንገጽ ርእይዋ እሞ ተፋጠጥ ይኸውን። እግዚኣብሔር ካብኣ ዝዓቢ ጸጋ ሂቡ ከንቱ ገብርዋ። ኣነስ ሕጂ ኣይክሕዝ ጽባሕ ኣብዚኣ ደኣ መውት ዝበሃል ተቖራጽነት የርእዩ እሞ፣ ካብቲ ዝሓተትዎ ንላዕሊ ጸጋ እግዚኣብሔር ይበዝሓሎም። ንኹሉ ከኣ ስዒሮም። ሞት እውን እንተኾነ ሰንጢቖም ብስም የሱስ ክርስቶስ ብደጌታት ክብሪ ይኣትዉ። ፈተና ጥዑም ኣይኮነን፣ ጣዕሚ ይብሉን። ምረት ፈተና ኸኣ ቀሊል ኣይኮነን። ግን ነቲ ፈተና ምስ ሰዓርካዮ ብስም የሱስ ክርስቶስን ጸጋኡን ሽዑ መዓር ወለላ የንጠብጥብ። ንዝመጽእ ፈተና ኸኣ ተዳሊኻ ትጸንሕ። ካብ መዓልቲ ናብ መዓልቲ እናሰብሓና እናበርትዓና ንሰባት ዘጥምቖም ክርድእዎ ዘይክእሉ ንኣና ግን እንታይ ምዃኑ ጸቢቕና ብምርዳእ ብጸጋ ኣምላኽ ተሰቢሕና ደልዲልና ኣብ ክንዲ እምነት የሱስ ክርስቶስ ደው ክንብል ምስ ረኣዩና ዝብልዎ ይጠፍኦም። እምበኣርሲ ነስተውዕል። ፈተና መናብርትና እዩ። ጻዕርን መከራን መናብርትና እዩ። ግን ንኣና ንኣመንቲ ብዘይ ጸጋ ኣይንሳቐን ኢና። ብኮይ ጎይታና የሱስ ዝበሎ፣ እንሆ ድማ ኣነ ክሳዕ መወዳእታ መዓልቲ ምሳኹም ኣለኹ። እታ ቃል ኣለኹ እንታይ ኢለ ነጊረኩም ነይረ? ኣምላኽ ኣብ ኣለኹ፣ ኣብ ህልዊ፣ ኣብ ሕጂ እዩ ዝነብር እምበር፣ ኣብ ትማልን ኣብ ጽባሕን ድሕሪ ጽባሕን ኣይነብርን እዩ። እንድሕሪ ኣምላኽ ብናይ ትማሊ፣ ብናይ ሳልስቲ ክዛረበና ኮይኑ፣ ቋንቋና ይጥቀም ምእንቲ ክንርድኦ ኢሉ። ንገዛእ ርእሱ ግና ኩሉ ሳዕ ኣለኹ እዩ። ስለዚ እንታይ ማለት እዩ? ለይቲ ግብ ኢላ ትጸልምት፣ መዓልቲ ኸኣ ዋላ ዓይንኻ ዝደጉሕ ብርሃን ኣልይዋ ተንጸባርቕ፣ ንዕኡ ፍልልይ ኣይገብረሉን እዩ። ኣብ ጸልማት ይተሓባእ፣ ጸልማት ይኸውለኒ እንተበልኩ ኢሉ ዳዊት፣ ንስኻ ኣብኣ ኣለኻ። ብኽናፍ ወጋሕታ ሃዲሙ በረኻ ክሕባእ እንተ ዝኽእል፣ ንስኻ ኣብኡ ኣለኻ። ካባኻ እሞ ኣበይ ክኽወል እየ? ሓቁ ኣሎ። ካብቲ ኣብ ኩሉ ዘሎን ኩሉ ዝኽእልን ኩሉ ዝፈልጥን ኣብ እንዳ መን ጉብጥ ኢልካ ወይ እቶን ክትሕባእ ኢኻ? ሳብመሪን እንተትረክብ እውን እዞም ባሕሪ ታሕቲ ማይ ዝኸዳ፣ እቲ ዝዓሞቐ በዓቲ ናብ ውቅያኖስ ክትኣትዎ እንተትኽእል፣ ኣብኡ እንተትሕባእ፣ ኣብኣ ኣሎ ቅድሜኻ፣ ካብኣ ጎጥጒጡ የውጽኣካ። መን ክወዳደሮ ይኽእል? መንከ ይመስሎ? እምበኣር፣ እቲ ንሰማይን ምድርን ባሕርን ምልኣተንን ኣብዛ ጫፍ ሓንቲ ጻብዑ ተሰኪምዎ ዝኸይድ፣ ንሱ እዩ ቅልጽምኩም፣ ንሱ እዩ ሓይልኹም። እሞ ቀጥ በሉ። ሕጂ ረኣዩ፣ ፈተና ንሕና ጥራይ ኣይኮናን ንለፍዕ። እቲ በጃና ዝሓለፈ ብሩኽ ጎይታና የሱስ፣ ክንገር ዘይከኣል ጻዕርን ፈተናን ውርደትን፣ እዚ ዘይበሃል ጸርፍን ንዕቀትን፣ እዚ ዘይበሃል መግረፍቲ፣ ብዘይናቱ ዝበደሎ ከዓ ዘይብሉ። ኣሕሲሮምዎ፣ ኣዋሪዶምዎ፣ ክሰብርዎ ግን ኣይከኣሉን። ክሕምሽሽዎ ኣይከኣሉን። ንስጋ ደኣ እዮም ሃስዮም እምበር ንፍቓዱ ክሰብርዎ ኣይከኣሉን። ንሕና ካብ በቲ ንሱ ዝህበና ጸጋ ንስጋና ክጎድእዋ ይኽእሉ እዮም። ሓይሊ ፍቓድና ግና ክሰብርዋን ክሕምሽሽዋን ኣይክእሉን እዮም። በቲ ጸጋ ዝህበና ክርስቶስ ደው ምስ በልና፣ ንሓይልታት ጸልማት ኣይጥዕሞም፣ ንሓይልታት ስልጣናት ምድሪ ኸኣ ኣይጥዕሞም። ምስጢርና ክርስቶስ የሱስ ኣባና። መልእኽቲ ዕብራውያን 4ይ ምዕራፍ ካብ መበል 14 ጥቕሲ ጀሚርና ከነንብብ። ፍቕዲ 14ን 15ን ብሓደ እየን ዘለዋ። እዘን ጥቕስታት እዚኣተን መስተንክር ነገር ክገልጻልና እየን። ከተስተውዕልወን ከኣ ደሊ። ከምዚ ይብላ፣ ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ኺድንግጸልና ዘይክእል ሊቀ ካህናት የብልናን። ክሳብ ኣብ መደው ክንብል ራእዩ ዝብል ዘሎ ክርስቶስ የሱስ ከምዚ ኸማና ብኹሉ ተፈተነ። ክልተ ነገራት ኣብዚኣ ከተስተውዕሉ ይደሊ። ከም የሱስ ወዲ ሰብ ስጋ ዝለበሰ ጥራይ ዝፍተን ነይሩ። እቲ መለኮታዊ ባህሪ ክርስቶስ ትርጉሙ ድማ ቅቡእ እግዚኣብሔር ኣይፍተን ኣይፍትን። ስም ኣምላኽና ይባረኽ። ሕጂ እቲ ፈተና ኣፍቂድዎ ዘሎ ንሱ ከም ወዲ ሰብ ንኣና ሰናይ ኣርኣያ ክኾነና፣ ብኡ ተኣሚንና ብኡ ተደጊፍና ኸዓ ኣነን ንስኹምን ኣብ ልዕሊ ኩሉ መከራ ዝበጽሓና ዘበለ ክንዕወት ከም እንኽእል ከፍልጠና ኢሉ ብኹሉ ሓለፈ። ግን ክፍተን ከሎ እንታይ ኢሉ? ብዘይ ሓጢኣት ኣይተንበርከኸን። ዲያብሎስ ኢልዎ፣ ንስኻ ወዲ ኣምላኽ እንተኾይንካ፣ 4ይ ምዕራፍ ናይ ማቴዎስ፣ ነዚ እንጌራ ናብ እምኒ ለውጦ፣ ብኣንዲ ኢና ንፍተን። እንጌራ እምበር ዓንዲ ሒቆ ናይ ስጋ ትሰብር ተዘየላ። ሽዑ ጎይታና የሱስ መሊሱሉ፣ ሰብ በቲ ካብ ኣፍ ኣምላኽ ዝወፅእ ቃል ህይወት እምበር ወይ ቃል እምበር ብእንጌራ ጥራይ ኣይነብርን። ዝገርም ነገር ሓቂ እዩ። ምስጢር ናብራና ኩሉ እኮ ኣብ ኣምላኽና እዩ። 40 ዓመት ኣብ በረኻ ደቂ እስራኤል ካብ ከውሒ ማይ ኣስተዮም። 40 ዓመት ካምችኦም ኣይበለየን፣ ሳእኖም ኣይበለየን፣ ናብ ድኳናት ኣይከዱን፣ ኣብ በረኻ እዮም ነይሮም። 40 ዓመት መግቢ መላእኽቲ በሊዖም፣ ካልኦት ኣሕዛብ ጥዒሞምዎ ዘይፈልጡ፣ ርእዮምዎ እውን ዘይፈልጡ። እዚ ኩሉ ዝገበረሎም ከኣ እቲ ምኽሩ ምድሓንና ስሌና ዝገብሮ፣ በቲ 100 ካብ 100 ዝኾነ ምእዛዝ ናይ ኣቦኦም ኣብርሃም፣ ይስሐቅ፣ ያዕቆብ ኪዳን ዝኣተወሎም ምእንቲ ክፍጽሞ ኢሉ፣ ኪዳኑ ኣቆመ፣ ኪዳኑ ሓለወ፣ ተስፋታቱ ሃበ፣ ተስፋታቱ ፈጸመ። ኣዝዩ እሙንን ሓቀኛን ዝኾነ ኣምላኽ፣ ካብቲ ኩሉ ዘተስፈዎ፣ ካብቲ ኩሉ ኪዳን ዝኣተዎ ኣይኮነን ዶ ቃል ሓንቲ ፊደል ኣይወደቐትን። ስም እግዚኣብሔር ኣምላኽና ሕጅን ንዘለኣለምን ይባረኽ። ራእይ የሱስ ክንዲ ዝኣክል ፈተና ክሳዕ መስቀል፣ ክሳዕ መቃብር ካብ በጽሖ፣ ንኹሉ ጥዋዕዋዕ ኣቢሉ እኳ እንተዝሰ፣ ከመይ ጌርና ንሕና እዛ ዓለም እዚኣ ዓርክና ክትከውን ንደሊ? ጸላኢትና እያ። ስርዓት ዓለም ከኣ እዩ ጸላኢና። ስርዓታ ክፉእ እዩ። መትከላ መትከል ዲያብሎስ እዩ። እምበኣር ፍቁራተይ ኣስተብህሉ። ብድኻምና ኺድንግጸልና ዘይክእል ደቂ ካህናት ኣይኮነን ዘሎና። ስለምንታይ? ቅድሜና ብዙሕ ሓሳረ መከራ ስለ ዝጸገበ፣ ንስኹም ንኽንዋረድ ከሎና፣ በዚ ሽግር ዘሎና ኩሉ ድፋጫና ንወጽእ ዘሎና፣ ክንገር ብዘይከኣል መንገዲ ይርሕርሓልናን ይድንግጸልናን ኣሎ። ምኽንያቱ ብእኡ ንሱ ስለ ዝሓለፈ። ጎይታ ኢየሱስ ኣይርድኣካን ድዩ? እዚ ክንዲ ዝበጽሓኒ ክንብል ዓሻ ጸሎት ንጽሊ። ይርድኦም ፈረቓን ብኡ እንዲ ሓሊፉ ባዕሉ። ንገዛእ ርእሱ እኳ ዘይነሓፋ እሞ ዘይግብኦ ኸኣ እዩ። ዘይግብኡ እዩ። ንኣና ንኽጥዕመና፣ ካብ ሓጢኣትና ክንድሕን፣ ርስቱን ጥሪቱን ክንከውን፣ ንዘለኣለም ክንከብር ኢሉ ግና፣ ኣእምሮና ዘየቆሮ፣ ቋንቋና ዘይነግሮ ግብሪ ጸጋ ግበረልና። ስም እግዚኣብሔር ኣምላኽና ካብ ጥንቲ ንጥንቲ፣ ካብ ንሓዋሩ ንሓዋሩ፣ ካብ ዲማ ንዲማ፣ ካብ ዘለኣለም ንዘለኣለም ይባረኽ። ሃሌሉያ። ራእይ ሊቀ ካህናትና የሱስ ክርስቶስ ብኣምላኽ ብቑዕ ሊቀ ካህናት ኮይኑ ክርከብ ከም የሱስ፣ ከም ክርስቶስ እወ ኩሉ ሳዕ ብቑዕ እዩ። ከም የሱስ ግና ወዲ ሰብ ከም ዝበላ ባዕሉ ስጋ ሰብ፣ ባህሪ ሰብ ከም ዝለበሰ ማለት ስጋ እምበር ፍቓድና ኣይወስድን እዩ፣ ሓጥእ ፍቓድ እዩ፣ ስጋና ጥራይ ወሲዱ። ይርኣይ። እንታይ ዘለ መስተንክር መድሓኒ። ከምዚ ክኸውን ከሎ፣ ኣንዳዕዲዑ ይነግረናን የብርሃልናን ኣሎ። ንኣይ ተኸተሉ። ቀዳማይ ቦታ እሞ ሃቡኒ ኣብ ልብኹም። ንዝበጽሓኩም ዘበለ ስደት፣ መከራ፣ ውርደት ኣብ ልዕሊ ኩሉ ክትስዕሩ ኢኹም ዝብለና ዘሎ። እወ፣ ከም ወዲ ሰብ ብቑዕ ኮይኑ ተረኺቡ ጎይታና የሱስ። ገንሸል ፋስጋና ኮነ፣ ኣተዓረቐና። ስለዚ ብብቕዓቱ ሊቀ ካህናት ኮነ። ዘበን ጸጋ ካብ ዝመጽእ ኣብዘን 2000 ዓመት ሓሊፉ ተሪፎም እዮም። ናይ ሰብ ሊቀ ካህናት ተሪፎም እዮም፣ ጉም ኢሎም እዮም። እቲ ኣብ መንጎ ኣምላኽን ኣብ መንጎናን ዘሎ ማእከላይ ሰብ ንሱ ክርስቶስ የሱስ እዩ፣ ሊቀ ካህናትና። ከም ሊቀ ካህናትና ድማ ለይትን መዓልትን ምእንታና ዝልምን ንሱ እዩ። ምእንቲ ተዓዊትና ብደጌታት ክብሪ ክንኣቱ። ቀጺሉ እዚ ጽሑፍ እንታይ ይብል እሞኸ? ብሰማያት ዝሓለፈ ዓብዪ ሊቀ ካህናትና ብኡ ኮይኑ ተረኺቡ ማለት እዩ። ብሰማያት ዝሓለፈ የሱስ ወዲ ኣምላኽ እዩ ዘለኹም። የሱስ ክብል ከሎ እቲ ስጋ ዝለበሰ፣ ወዲ ኣምላኽ ክብሎ ከሎ ከኣ እቲ መለኮት። ኩሉ ሳዕ እዚኣ ዘክሮ። እታ ቃል ወዲ ትብል ንኣምላኽ ቃል ሕብረት እያ እምበር፣ ኣምላኽ ኣይምርዖ ኣይድርዖ። ግን ቃል ሕብረት። ንሓደ ካባኹም እከለ ወደይ ክብሎ ከለኹ፣ ዋላ ዘይውላደይ እውን እንተኾነ፣ ብዕድመ ኣቦኡ እንድሕር ዝበቃ ኮይነ፣ ኣታ ተስፋይ ወደይ፣ ብርሃነ ወደይ፣ እንታይ እዚ ስምዒት ናይ ፍቕሪ፣ ስምዒት ናይ ለውሃት፣ ወደይ እብሎ ኣለኹ እሞ፣ ንሱ እውን ካብ ኣኽብሮት እተላዕለ ኣቦይ ይብለኒ። ብኸምዚ ዝኣመሰለ መልክዕ ናይ ሕብረት ደኣ እዩ እምበር፣ እግዚኣብሄር ኣይምርዖ ኣይድርዖ፣ ብዓቢኡ ድማ እቲ ዘለኹ እየ ዘለኹ ዝበለ፣ ትርጉሙ ድማ ጎይታ ዘለኣለም ባዕለይ እየ። ካብ ዘለኣለም ንዘለኣለም ባዕለይ ይነብር። ደኳኒ የብለይን እየ። ጎይታ ዘለኣለም እየ። ሓቂ። ከምኡ እንተ ዘይከውንካ ኣምላኽ ክኸውን ኣይኽእልን እዩ። ፈጣሪ እንድሕር ህልይዎ ኣምላኽ ክኸውን ኣይኽእልን እዩ። ምስጢር እዩ። ኣእምሮና ከቑሮ ኣይክእልን እዩ። ቋንቋና ኣይነግሮን እዩ። ግን ኣሚንና ከምኡ ምዃኑ መንፈስ ቅዱስ ንልብና ይምስክረሉ እሞ ቀጥ ንበል ኣብቲ ሓቂ። ስሙ ይባረኽ። እምበኣር ከምዚ ዝኣመሰል ብርቱዕ ፈተና ዝሓለፈ የሱስ ወዲ ኣምላኽ ካብ ዝህልወና ናትና እዩ። ምእማንና ነጽንዕ፣ ነታ እምነትና ቀጥ ነብላ። ኣታዊ ወጻኢ፣ ውልዕ ጥፍእ። ከምቲ ኣዴና ጸሃይ ዝብልኦ ዝነበራ፣ ክውዕየካን ማንካ ክዝሕለካን ብኢድካ እዩ። ልክዕ ከምኡ ኣይትኹኑ ኣብቲ ናብራ ክርስትናኹም እዩ ዝብል ዘሎ። ክርስትያን ማለት ደድሕሪ ክርስቶስ ዝኽተል፣ ንክርስቶስ ዝመስል ወደ መዝሙር ናይ የሱስ ክርስቶስ ማለት እዩ እምበር፣ ከምቲ ካልኦት ዝመስሎም ኣይኮነን። ባንኡ ሰዓቡ። ቀጺሉ ዝጽሕፍ እውን ምእማንና ነጽንዕ ክብል ከሎ ሓላፍነትና ረኣይዎ። እሙናት ኩኑ እዩ ዝብል ዘሎ። እቲ ብርሃን ዝበርሃሉ ሓንከስከስ ኣይበል። ከም ነፋሒቶ ኣብ ኮፍ ዝበሎ ሕብሪ ኣይለውጥ። ሕብርኻ፣ ሕብርኺ ሓንቲ ንክርስቶስ ዝመስል ጠባይን ባህርን። እዚኣ እያ። ካብዚኣ ንላዕሊ ወሰኽ ተላታ ኣይናቱን ኢኻ፣ ኣይናቱን ኢኺ። ሰጥለጥ ኢልኩም ግና ምስኡ ትመላለሱ፣ በቲ ንሱ ዝህበኩም ጸጋ፣ እረ ዓለም ዝበለ እዚ ኣሎ፣ ምልኣት መንፈስ ቅዱስ፣ ንኹሉ ጻዕርኹምኒ ፈተናኹምኒ ኣጸቢቕኩም ትኽእልዎ፣ ትዕወትሉ። ስለዚ ምሕረት ምእንቲ ክንቅበል፣ ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ፣ ብትብዓት ናብ ዝፋን ጸጋ ንቕረብ። ርግጽ፣ ብጸሎት ንንቃሕ። ኣብ ሽግርና ምእንቲ ምሕረት ክንረክብ፣ ምስ ኣምላኽና ዘተ ንእቶ፣ ነምልኮ፣ ንዛረቦ። ኣብ ገሊኡ እዋን ለይቲ ወጋሕ ከነብላ ኢና። ቃልሲ ስለ ዝበርትዐ ምስ ሰራዊት ጸልማት። ጸሎት ሓደ ዓይነት መስርዕ ወይ መንገዲ የብላን። ደቂቕ ጸሊኻ ዝምለስ ጸሎት ኣሎ። ደቂቕ ከይኣኸለት እውን፣ "ዋ ኣምላኽ ከምዚኣ ምስ በልካ" ዝምለስ ጸሎት ኣሎ። ሳልስቲ ዝወስድ ኣሎ፣ ሰሙን ዝወስድ ኣሎ፣ ወርሓት ዝወስድ ኣሎ፣ ኣብ ገሊኡ ዓመታት ዝወስድ ኣሎ። ምኽሪ ኣምላኽ መን ከተርጉሞ ይኽእል? ወዳጄ፣ ሃብቲ ጥበብ ኣምላኽና ፍልጠቱን ክንደይ ኮታ ብኣሰር ኣሰር ዘይርከብ እዩ መንገዱ። እዚኣ እንድያ። ስለዚ ካባና ዝድለ ሰለስተ ነገራት እዩ። ምእማኑን ምእዛዙን፣ ንዕኡ ንጎይታ ንኣምኖን ክንእዘዞን ፍቓዱ ክንምልእ። እዚኤን ክሳዕ ዘለዋ ዝኽእለና የልቦን። ሓንቲ ካብዚኤን ተጎዲላ ተሰዓርና። ናብ ዝፋን ጸጋ ንቕረብ ብጸሎት እወ። ትኽ ኢልና ንየሱስ ክርስቶስ ንጽውዖ፣ ሊቀ ካህናትና ንነግሮ ሽግርና ኩሉ፣ መከራና፣ ውርደትና እሞ ንሱ ኸኣ ነቦ ይነግረልና። ኣቦ ኸኣ ምእንታኻ ኢለ ምሒረ ኣለኹ ይብሎ ንወዲ። መንፈስ ቅዱስ ከኣ መጺኡ ንልባትና ምስክረሉ እሞ እንታይ ይብለና? እቲ ነገር ኮነ፣ ጸሎትካ ተመለሸ። ሃሌሉያ። ክብርን ዕቤትን ግርማን ውዳሴን ይኹን ንኣምላኽና። እወ፣ ዘገርምን ዘደንቕን። ኣብቲ ካልኣይ ምዕራፍ ዕብራውያን እውን ፍቕዲ 18 ከምዚ ዝብል ጽሑፍ ንረክብ። ንሱ ባዕሉ፣ ማለት ጐይታና የሱስ፣ ክፍተን ከሎ ተሰቅዩ እዩ እሞ፣ ነቶም ዝፍተኑ ኪረድኦም ይከኣሎ እዩ። ከመይ ደኣ? ትፍተኑ ኣለኹም፣ ትሽገሩ ኣለኹም፣ ትሳቐዩ ኣለኹም። ስቓይኩም ይስምዖ እዩ፣ ቅድሜና ስለ እተሳቐየ። መከራኹም ይስምዖ እዩ፣ ይርእዮ ኸኣ ኣሎ። ስለዚ ኣዝዩ ደንጋጺ፣ ኣዝዩ ርሕሩሕ፣ ለውሃቱ ካብ ህይወት ዝበልጽ ሊቀ ካህናት፣ ኣበር ወይ ኢንታ ዘይርከቦ፣ ብቓል ዘይስሕት፣ ብሓሳብ ዘይስሕት፣ ብግብሪ ዘይስሕት ሊቀ ካህናት ካብ ሃለወና፣ ኣብ ኩሉ ጻዕሪ ፈተናናን መከራናን መስጎግትናን ኣብ ኩሉ ቁስልናን ምሳና ኣሎ። እቶም ዘቑስሉና ኸኣ እንተ ዘይተነሲሖም፣ ቅኑዕ ፍዳኦም ክቕበሉ እዮም። ኣምላኽ ጻድቕ ፈራዲ ስለ ዝኾነ። እምበኣር ኣይንዓሹ። እግዚኣብሔር ኣምላኽና ብኸምዚ ዝኣመሰለ መንገዲ ስለ ዝበጽሓና፣ ንዕኡ እናኽበርናዮ፣ እናወደስናዮ ደኣ ንቕድሚት ንድፋእ እምበር፣ ሕልናና ክዓርበና ኣይንግደፎ። እምበኣር እዚ ነስተውዕል። ኣብ ቃል ኣምላኽ በብዓይነቱ ነገራት፣ ተመክሮታት ነንብብ። እዚ ጽሑፍ ይብል፣ ኣብዚ መዋቲ ስጋኹም ሓጢኣት ኣይንገስ። ትሕቲ ጸጋ እምበር ትሕቲ ሕጊ ኣይኮንኩምን። እቲ ፈተና ዝመጽእ ሓዲኡ ምእንቲ ክንጸሪ እዩ። በቲ ሓደ መንገዲ ኸኣ ጀጋኑ ገይሩ ምእንቲ ክሰርሓና እዩ። ዘይተዓለመ፣ ዘይለፍዐ ወተሃደር ንሃገሩ ይጠቅም ዶ? ብፈተና ዘይለፍዐ ንመንግስቲ ኣምላኽ እሙን ወተሃደር ኮይኑ ክዋጋእ ዶ ይኽእል? ክጠቅም ዶ ይኽእል? እምበኣር ረኣዩ፣ እቲ ምልኪ ጸጋ ኣምላኽና ካብ ምልኪ ሓጢኣት ይዓብን ይሕይልን። ሓጢኣት ንጸጋ ኣምላኽ ከተሰንፎ ዓቕሚ የብላን። እቲ ዝኣምን ከኣ ይዕወተላ እዩ። ረኣይዎ እንዶ እቲ ቃል ኣምላኽ። ሳእኒ እቲ ቅኑዕ ሓቂ ምፍላጥ ዶ ክትጠፍኡ? በቲ ሓይሊ ዝህበኒ ክርስቶስ ንኹሉ ክእሎ ደኣ እንታይ ድዩ? እምበኣር ንርኤ። እቲ ቃል ኣምላኽና ዝህበና ነገራት ኣጸቢቕና ከነስተብህለሉ ደሊ እየ። ቀዳመይቲ መልእኽቲ ጴጥሮስ። ራብዓይ ምዕራፍ ፍቕዲ 12ን 13። ኣቱም ፍቁራተይ፣ በቲ ምፍታን ዝረኽበኩም ዘሎ ዋዒ ሓዊ፣ በዚኣ ሓሊፍኩም ኣለኹም እንዲኹም። ተኣሲርኩም፣ ተዘቢጥኩም፣ ቆሲልኩም፣ ንነዊሕ እዋን ከኣ ተሳቒኹም። ሓዊ ዝኾነ ፈተና እዩ። ሓደ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ። እንታይ ዝብል ዘሎ? ንቕድሜኹም ዝነበሩ ከኣ ከምኡ እዮም ገይሮምዎ እሞ፣ ሓድሽ ነገር ኣይኮነን። ጸጋ ደኣ ለምኑ እምበር፣ ፍቓድኩም ኣይትሃቡ እዩ ዝብል ዘሎ። ፍቓድና እንተዘይሂብና፣ ዝስዕረና ነገር የልቦን። እምበለይ ክንብል ስልጣንና እዩ፣ ሕራይ ክንብል ስልጣንና እዩ። ከምኡ ገይሩ እዩ ፈጢሩና ኣምላኽ። ሰብ ናጻ ክኸውን ብኣምላኹ ብፈጣሪኡ እተዋህቦ እዩ እምበር ብመንግስቲ እተዋህበ ኣይኮነን። ዝኾነ ይኹን መንግስቲ ኣብ ገጽ ምድሪ ዘሎ ዘበለ ኣብ ሕልና ሰብ ክገዝእ ፍቓድ ኣምላኽ ኣይኮነን። ግን ይገብርዎ ኣለዉ። ንሰባት ጠውዮም ጠዋውዮም፣ ጠቢሮም ጠባቢሮም፣ ጨፍጪፎም ጨፋጪፎም ንሕልንኡ ግዲፎምዎ። ኩለን ተጻሒፈን ኣለዋ። ጎይታና የሱስ ክርስቶስ ሒዝወን ኣሎ። እብል ከኣ ኣለኹ፣ እንተዘይተነሲሖም ወይለኦም ጽባሕ። እቲ ቃል ይብል፣ ብምግላጽ ግርማኡ። ምግላጽ ግርማ ናይ መን? ጎይታና የሱስ ባዕሉ። ክትሕጎሱን ባህ ክትብሉን ኢኹም እሞ፣ ኣብቲ ስቓይ ክርስቶስ ሕቡራት ካብ እትኾኑስ ተሓጎሱ ደኣ። ወሲኹ እቲ ጽሑፍ እንታይ ይብል? ምስ ክርስቶስ እንተ ተሳቒና፣ ምስኡ ድማ ክንነግስ ኢና። ዘገርም፣ ዘገርም። እወ፣ ምስኡ ንነግስ። መስተንክር ነገር ገብረልና ኣምላኽ። ውሉዱ ገይሩናስ፣ ወረስቲ ኣምላኽ፣ መዋርስቲ ክርስቶስ፣ ዘይግብኣናን ዘይብቑዓትን ኮለና፣ ብደሙ ብቑዓት ገበረና፣ ብፍቓዱ ብቑዓት ገበረና፣ ብጸጋኡ ብቑዓት ገበረና። እወ፣ ብፍቶቱ። ስሙ ይባረኽ። ካብዚ ንላዕሊ ደኣ እንታይ ዘይገበርካልና ክንብሎ ኢና ንኣምላኽና? ዘገርም፣ ዘገርም። እዚ ጽሑፍ እምበኣረይ መመሊስና ከነስተብህለሉ ደሊ። ድሕሪት ተመሊስና ኸኣ መልእኽቲ ጳውሎስ ናብ ሰብ ኤፌሶን ኣቢልና እስከ ክንከይድ። እወ፣ መልእኽቲ ጳውሎስ ናብ ሰብ ኤፌሶን 6ይ ምዕራፍ ካብ 10ይ ጥቕሲ ንርአ። ብዝተረፈስ ኣሕዋተየ፣ ብጎይታን ብጽንዓት ሓይሉን በርትዑ። ትሪእዋ ዘለኹም እዚኣ? ዘበርትዓኩም ጎይታ ኣሎ። መሰልቲ እኳ ዝብሉ፣ ብዘይ ዳንጋዶ ባሕሪ ውረድ? ንኣና ከኣኒ ሓይልና ዘይረአ ዳንጋ እዩ፣ ጸጋ ኣምላኽ። ኣብ ልዕሊ ኩሉ ዘዐውተና ንሱ እዩ። በርትዑ፣ ሓይሉ። ጎይታና የሱስ ክብል ከሎ ከኣ እንታይ? ከምቲ እምነትካ ወይ ከምቲ እምነትኪ ይኾነልካ። ክትበርትዑ እንተኣመንኩሙ፣ ክትበርትዑ ኢኹም፣ ዝኽእለኩም ከኣ ኣይክህሉን እዩ። ግን ሕተት እንዲሉ እቲ ጽሑፍ። ከም ገሊኦም ዓያሹ ዝብሉ፣ እንታይ ምሕታት ኣድልየኒ? እቲ ዘድልየኒ ኩሉ ኣምላኽ ፈልጦ እንድዩ። ኣይትዓሹ። ሕተት እንድሕር ኢሉ፣ ሕተት ማለት እዩ። ትእዘዝ ዲኻ ኣይትእዘዝን? እዚ ጽሑፍ ይብል፣ እቲ ቅልስና ምስ ሕልቅነትን ስልጣናትን፣ ምስ ናይ ጸልማት ገዛእቲ ዓለምን፣ ምስ መናፍስቲ እከይን ኣብ ሰማያት እዩ እምበር፣ ምስ ስጋን ደምን ኣይኮነን። ሪኢኹም? እቲ ቅልስናሲ ምስ ብጻይና ደቂ ሰብ ኣይኮነን ዝብል ዘሎ፣ ስጋን ደምን። ቅልስና ምስ ሓይልታት ጸልማት፣ ስልጣናት ጸልማት፣ ዲያብሎስን ኣጋንንቱን ረሲኣኑን፣ ካብ ኣምላኽ ንዕኡ ዝመረጹን። እቲ መንፈሶም፣ እቲ ዲያብሎስ ሒዝዎም ዘሎ፣ እወ፣ ንዕኦም እውን ኣይንረግሞምን ኢና። ሓደ ኣማኒ እየ ዝብል እሞ ምስ ስልጣናት ምድሪ ዝራገም ኣማኒ ኣይኮነን። ክድሕኑ ጸልየሎም። እሱ ጎይታና የሱስ ምሂሩ። ጸልዩሎም ንጸላእትኹም፣ መርቑ እምበር ኣይትርገሙ። እቲ እተቐየረ ልቢ ልክዕ ከምኡ እዩ ክገብር። እምበር ኣብ ልዕሊ ስልጣናት ጸልማት ብስም ጎይታና የሱስ ክርስቶስ ንዕወት ኢና። ራእይ ንፍሕሶ ሰይጣን ምቋሙ ምእንቲ ክትከዱ። እንታይ ይፍሕሶ? ማእለማ ናይ ዲያብሎስ። እልም ዝሓደሮ፣ ጥልፍ ዝሓደሮ ብኡ ገይሩ ሕልኮ መሊሱ ሓነክ ከብለና እሞ ብደጌታት ክብሪ ከይንኣቱ ከትርፈና። ነዚ ምእንቲ ከነለልዮ ቀረባ ኣምላኽ ምንባር ኣሎና። ምቋሙ ምእንቲ ክንክእል ከኣ ብጸሎት ነቒሕና ኣጽዋር እምነትን ኣጽዋር ጽድቅን ቅድስናን ብዓብዩ ከኣ ብሩህ መንፈስ ቅዱስ ኣብ ልብና መሊኡናን ከንቱ ንገብሮ። ካብዚ ዝጽብቕ እንታይ ኣሎ? ስም እግዚኣብሔር ኣምላኽና ሕጅን ንዘለኣለምን ይባረኽ። እወ፣ ሓደ ካብቲ መሳርያና ብፈተና ክንሓልፍ ከለና ቃል ኣምላኽ እዩ፣ ሴፍ ኢልዎ። ቃል ኣምላኽ ካብ ክልተ ኣፉ ዝበልሕ ሴፍ ይብርትዕ፣ ይበልሕ። እዚ ዘይበሃል ርትዒ ረቲዑ ካብ መገዲ ጥፍኣት ናብ መገዲ ጽድቂ ዝመልስ ስልጣን ዘለዎ እዩ። ብቓል ኣምላኽ ኢና ንገጥመሉ ንዲያብሎስን ኣጋንንቱን። ብቓል ኣምላኽ ኢና ንገጥመሎም ንሓሰውቲ መማህራንን ሓሰውቲ ነቢያት፣ ሓሰውቲ ሰበኽቲ። ስለዚ ንሕና ንቓል ኣምላኽ ኣጸቢቕና ንፍለጦ፣ ንመንፈስ ቅዱስ ከኣ መሃረኒ፣ ኣብርሃለይ፣ ጥበብ ድማ ሃበኒ፣ ከምቲ ንስኻ እትደልዮ ገይረ ክዛረብ ንኽብርኻ ክንብሎ ኣለና። ንርእስና ኣይኮናን ንሰብኽ ንምህር፣ ንጎይታና የሱስ። ስሙ ይባረኽ ወይ ስሙ ይባረኽ። እሞ ንቓል ኣምላኽና ኣጸቢቕና ክንግንዘቦ ይግባእ። ብፍልጠት ቃል ኣምላኽ በርቲዕና ድማ፣ እወ፣ ነቲ ዝመጸና ኩሉ ከንቱ ክንገብሮ ንኽእል ኢና። ቃል ኣምላኽ ህይወትና ጥራይ ኣይኮነን፣ ኣጽዋርና ኸኣ እዩ። ብኡ ኢና ንገጥም ኣንጻር ሓይሊ ጸልማት። ስም እግዚኣብሔር ኣምላኽና ይባረኽ። ንርኢ እሞ እቲ ጽሑፍ ዝብለና ኸኣ ከነስተብህል እደሊ። ያዕቆብ ወይ መልእኽቲ ያዕቆብ ቀዳማይ ምዕራፍ ፍቕዲ 2ን 3ን፣ ከምኡ ድማ ፍቕዲ፣ ይቕሬታ፣ 12 ነስተብህል። ኣሕዋተየ፣ በበይኑ ዝኾነ ፈተና እንተ በጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ብጸጋ ኣምላኽ። ፍቕዲ 12 ከኣ እዩ። ተፈቲኑ ምስ ወጸ፣ ነቲ እግዚኣብሄር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ወይ ሰበይቲ ወይ ከዓ ሰብ ብፁዕ እዩ። ብፁዕ ማለት ከዓ ብዘይንገር ሓጎስን ደስታን ክብርን ዝመልአት ነፍሲ ማለት እዩ። ሃሌሉያ። ካብዚ ንላዕሊ ደኣ እሞ እንታይ ክንገብር ኢና? መሊስና ድማ በዚ ክንዓጹ ደሊ። ቀዳመይቲ መልእኽቲ ጴጥሮስ ክንከይድ እሞ፣ ኣብኣ ድማ እንታይ ክንረክብ ኢና? ቀዳመይቲ መልእኽቲ ጴጥሮስ ቀዳማይ ምዕራፍ ሳድሳይን ሳብዓይን ፍቕዲ። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ኺርከብ፣ እንተ ኣድለየስ ሕጂ ብብዙሕ ዝዓይነቱ ፈተና ምስ ጐየኹም፣ ብእኡ ክትሕጐሱ ኢኹም። እወ፣ ነዚ ኸይርኢኹምዎ ተፍቅርዎ ዘለኹም ጐይታ፣ ሽዑ ምስ ተጋህደኸ፣ ብዘይንገር ክቡር ሓጐስ ትሕጐሱ ኢኹም፣ ገጹ ምስ ርኢኹም። ነዚ ኹሉ ኣስተብህልሉ። ምኽሪ ኣምላኽና ሓጺር ኣይኮነን። ምስ ተሸገርኩም ጸውዕዎ። ብእርጋን ምስማዕ ስኢኑ እዝኑ ዝጻንዖ ኣይኮነን። ከምኡ ዝበሃል የለን ምስ ኣምላኽ። መጸዋዕኩሞ ከድሕነኩም ካብ ሽጋርኩም፣ ካብ ሓጢኣትኩም ኢዱ ሓጺር ኣይኮነን። እታ ነገር ዘላ ትጽውዑ ዶ ኣይትጽውዑን፣ ትእዘዙ ዶ ኣይትእዘዙን፣ ትኣምንዎ ዶ ኣይትኣምኑን። እምበኣር ፈተና ኩሉ ሳዕ ክመጸና እዩ፣ ክሳዕ ጎይታና የሱስ ዝመጽእ። ግን ጀጋኑ ሰብኡትን ኣንስትን ንጎይታና የሱስ ክርስቶስ ከኣ ይገብረና እዩ። ብርቱዓት ሰራዊት መስቀል ናይ ወዲ የሱስ ክርስቶስ ገይሩ ከኣ ይሃንጸና እዩ። እምበኣር ክብረትና ሕጂ ኣይኮነን፣ ኣብ ኣፍ ደገ ኣሎ ግና። እግዚኣብሄር ኣብዚሑ ኣብሊጹ ካብ ዝሓተትኩምዎ ንላዕሊ ገይሩ ይባርኽኩም። ንጸሊ። ወእግዚኣብሄር ኣምላኽና ተመስገን። ኣብቲ መከራና ኣብኡ ኣለኻ። ኣብቲ ውግእና ኣብኡ ኣለኻ። ኣብቲ ስቓይናን መከራናን ክጽልምት ዝመስለሉ መዓልቲ ድማ መጺእካ ብርሃንካ ተብርሃልና ኢኻ። የላግጹልና፣ ይስሕቁ፣ ግን ንሕና ሕጉሳት ኢና፣ ስለ ስምካ ክንሓስር፣ ስለ ስምካ ክንነዓቕ፣ ስለ ስምካ ጸለሎ ክንልከ። ምኽንያቱ መወዳእታ ደሚቕና ክንበርህ ኢና ከም ቃልካ። ኣሜን። ሓይልና ንስኻ ዶ ኣይኮንካን? ቅልጽምና ንስኻ ዶ ኣይኮንካን? ብወገንካ ክሳዕ ዘሎና ኸኣ ክመልከና ዝኽእል ስልጣን የልቦን። ወናይ ዘለኣለም ብሩኽ ኢድካ ኣብ ልዕሊ ኩሎም ደቅኻ ዙርያ ዓለም ደኣ ትኹን። እታ ግዜ ኣኺላ እያ እሞ፣ እሙናት ክኾኑ ንስምካ ደኣ ኣበርትዓዮም። ነቲ ብጥበራ መልኣኽ ብርሃን ተመሲሉ ክጠልፍ ኢሉ ዝመጽእ ዲያብሎስ ብደም ገንሸልን ብምስክሮምን ክዕወትሉ ረጋጊጾምዎ ብስም የሱስ ክርስቶስ ክሓልፉ ኣብ ቅድሚ ዝፋንካ ኸኣ ክሕጎሱ። ነመስግን ስለ ዝሰማዕካና ብስም ጎይታና የሱስ። ኣሜን። ብዙሕ ዶ ኸድና?